ሻኪራ ካብ ርኹባት ሕጉሳት ቤተሰብ እያ ኣብ ኮሎምብያ ተወሊዳ እንተኾነ ግን ጓል 2 ዓመት ህፃን ከላ ቤተሰብ ዓብይ ፀገም ኣጓነፎም ሓዋ ብሓደጋ ሞተር ሳይክል ሞተ ድሕሪ ቁሩብ ዓመታት ናይ ኣቦኣ እንዳ ወርቂ ቢዝነስ ስለ ዝኸሰረ ኩሉ ነገር ሰኣኑ ሻኪራ ወለዳ ክሳብ ፀገም ፈትሕዎ ሙሰጓ ክትነብር ተላእኸት ተመሊሳ ምስ መፀት ግን ኩሉ ነገር ተቀያየራ ህይወታ ተመሳቀለ መኪናና ናይ ገዛ ቆሕትና ሰኣልና ይዝክር ናብ ገዛይ ተመሊሳ ከኣቱን ከለኹ ለክዕ ከም ዝሕዝ ተፈፀመ ኮይኑ ይዝረአየኒ ኩሎም እቶም ኣቑሑት ናይ ገዛና ተወሲዶም ነይሮም ምክንያቱ ኣቦይ ዕዱቕ ክኸፍል ነይሩ ገዛና ምስ ረኣኽቦ ሕርኩም ትሪየ ኢለ ነገራት ይርድኡ ስለ ዘይነበሩ ብወለደይ ብጣዕሚ ሓዚነ ትብል ሻኪራ እንተኾነ ግን ቤተሰባ ብዘለዋ ሓጉስትና መስጋኒትን ክትከውን ዘኽእላ መንገዲ ረኸቡ ናብ ህፃናት ኣብ ጓሓፍ ብጥሜት ጥራሕ እግሮምን ዕሩቃትን ኮይኖም ዝነብሩሉ ስፍራ ወሰድዋ ካብ ናታ ዝኸፍዕ ዕድል ዘለዎም ቆልዑትን ቤተሰብን ረኣየት ኣብታ ቅፅበት ንሳ ሻኪራ ዕውት ንምዃን ከም ትፅዕርን ሓደ መዓልቲ ተመሊሳ ነዞም ህፃውንቲ ከም እትሕግዝን ቃል ኣእተወት ካብ ዝተላዕለ ድማ ጓል 8 ዓመት እናሃለወት ደርፍታት መፅሓፍን ሙዚቃ ምድራስን ጀመረት ምስዕሳዕን ምድራፍን ብጣዕሚ ፈትወት ሽዑ ደ ቢሊ ዳንስ ጋርል ዝብል ቅፅል ሽም ረኸበት እንተኾነ ግን ደራፊት ናይ ምዃን ሕልማ ተኸልፈ ካብ ቤት ትምህርቲ መዝምራን ድምፅኽ ብጣዕሚ ብርቱዕ እዩ ንሙዚቃ ይኸውን ብዝብል ተባረረት ዋላ እውን ክትደርፈይ ትኽእልን ድምፅኽ ናይ ጤል ይፃም ተባለት ሻኪራ ብዛዕባ እዚ ከምዚ ትብል ሕልምታት ነይሮም ካብ 10 ዓመት ጀሚረ ሞያ ይመሪፀ ደራፊት ምዃን ከም ዝደሊ ፈሊጠ ነይረ እንተኾነ ግን እዚ ሰብ ኣብ ቤት ትምህርቲ መዝምራን ክመሃር ኣይፈቐደን ትብል ድሕሪዚ ሻኪራ ሓሊና ዓሪባ ነይራ ግን ኣቦኣ ምድራፍ ከይተቋርፅ የተባባዓ ነበረ በዚ ድማ ሻኪራ ኣደራርፋኣ ከይትቕይርን ካሊእ ክትመስል እውን ወይ ከዓ ካሊእ ክትቀድሕ ከም ዘይትምኩርን ወሰነት እቲ ፍሉይ ድምፃ ብፀጋ ተቐቢላ ኣብ ዓለም ዝነኛ ኾነት ግን እቲ ዝና ኣብ ሓደ ሌት ዝተፈጠረ ይነበረ ኣብ መንገዲ ዓወታ ብዙሓት ውድቀታት ገጢሞማ እዮም ሻኪራ ኣርቲስት ኮይና ኣብ ሙዚቃ ኢንዳስትሪ ክትብገስ ምስ ጀመረት ሕማቅ ኣጋጣሚ ኮይኑ ክልተ ናይ መጀመርቲ ናይ ሙዚቃ ኣልበማ ዓብይ ውድቀት ኣጋጢሞም እዩ እንተኾነ ግን ሻኪራ እንታይ ከም ትደልን ክትወፅሖ ዘይትኽእል ነገር ከምዘየለ ስለተኣምንን ምንም ኣይመሰላን ኣብ መበል 18 ዓመታ ዓብይ ዓወት ዝረኸበ ካሊእ ሳልሳይ ኣልበም ለቐቐት በዚ ድማ ሻኪራ ቃላ ሓልያ ድኻታት ናይ ምግብን ትምህርትን ረድኤት ዝረኽብሉ ድርጅት ኣብ ኮሎምብያ መስረተት ዝመስረተቶ ድርጅት ኣብ መላእ ዓለም ኣስፋፍሐቶ ስለዚ እታ ዝኾነ እዋን ብድምፃ ሰባት ሰሓቕ እዋን ዘቐለዱላን ሚስክን ጓል ኣንስተይቲ ኣብዚ ሕዚ እዋን ካብቶም ኣብ ዓለም ኣዝዮም ዝፍተውን ተመስከረሎም ውርያት ኣርቲስታት ሓንቲ እያ በዚ ድማ ብዙሓት ሽልማታት ዓቲራ እያ ከምኡ እውን ካብቶም ብብዙሕ ተሸየጥቲ ዝኾኑ ዓበይቲ ናይ ላቲን ኣርቲስታት ሓንቲ ኮይና እያ ኣብ 2014 ዓመተ ምህረት ፈረንጂ ሻኪራ ኣብ ዓለም ካብ ዘለዋ ኣዝየን ሓያላት ወይ ከዓ ተፅንሕ ደርቲ ደቂ ኣንስትዮ መበል 58 ኮይና ተሰሪዓ ኣብ ፎርቡስ መጽሔት ወፂኣ ኣብ ሂወታን ዝገጠምዋ ሕማቅ ነገራት ግዳይ ብምዃን ኣብ ሕልማ ተስፋ ክትቆርፅ ስለ ዘይፈቐደት ዛንታ ዓወት ሻኪራ ኣዝዩ ነሻጥን መተባብዕን እዩ ህይወት ብዛዕባ ከቢድነት ጅማረኻ ፀገማትካን ውድቀታትካን ዘግድሽ ኣይኮነ ሕልምኻ ንዘይምኽታል ምውሳን ትኽእል ኢኻ መላእ ዓለም ፀረ እዩ ኢልካ ምእማውን እውን ትኽእል ኢኻ ከምኡ ድማ ሰባት ካብኦም ዝተፈለኻ ስለ ዝኾንካ ክወቕሱኻ ይኽእሉ እዮም ሓደ ግዜ ዓቕሚ ከም ዘይብልካ ጎበዝ ከም ዘይኾንካን ክነግሩኻ እውን ይኽእሉ በዚ ድማ ተስፋ ትቆርፅ እንተኾነ ግን ኣብ ሕልምኻ ድሩትነት ኩሉ ይትፍቀድ ኣብ ህይወት ዓብይን ዕውትን ሰብ ክትከውን ተደሊኻ ውሽጥኻ ክትድምፅ ብርቱዕ ድሌትካ እንታይ ምዃኑ ነፂርካ ክትፈልጥ ኣለካ እዚ ንኽትገብር ድማ ፍርሕታትካን ጥርጣረታትካን ክትወግድ ኣለካ መዓልታዊ ፃዕሪ ኣሎ ሰባት ብዛዕባ ንስኻ ትኽእለን ክትክእሎ ዘይትኽእልን ነገራት ክነግሩኻ እውን ኣይትፍቀድ ስለዚ ካብ ናይ ሻኪራ ህይወት እንመሃሮ መውዳቕ ሓደ ክፋል ህይወት እዩ ካብ ዝወደቕካዮ ተስኢኻ ስጓሚ ምንባር